ክብራት ተኸታተልቲ ራራ ሚድያ ዜና ራራ ጀሚሮ ኣሎ ፍትዋት ሰማዕትና ንራራ ሚድያ ሓድሽቲ ዝኾንኩም ራራ ሚድያ ላይክ ሼር ሰብስክራይብ ክትገብሩ ይዕድመኩም። ናይ ሎማ ዓንቲ ዜናታት ራራና ብፍሉይ ኣብ ኢትዮጵያ ኣጋጢሙ ዘሎ ሰሙናዊ ፍሉይ ቅልውላው ዝተመልከተ ፀብፃብ ክህልወና እዩ ሓቢርኩም ናፅ ፅንሑ ሓፊ ናይ ብልፅግና ኣባል ኮይነ ክቕፅል ኣይኽእልን እየ ኢሎም ኣለው። ኣብ ክልል ኣምሓራ ናይ ራያ ቆቦ ሓላፊ ቤት ፅሕፈት ማይን ኢነርጂን ዝኾኑ ኣያተ ወልደ ተንሳይ ገብረ ሚካኤል እዮም ከምዚ ኢሎም ዘለው። ኣብዚ ሰሙን እዚ ኣብ ኣምሓራ ኣጣየ ዝተባሃለ ከባቢ ክሳብ እዛ ሰዓት እዚኣ ቁፅሮም ዘይተፈለጠ ሓያሉ ሰባት ብዝተፈነው መጥቃዕቲ ሂወቶም ከም ዝሓለፈ እዩ ዝፍለጥ። ልዕሊ 250 ሽሕ ሰባት ድማ ካብ መረበቶም ተፈናቂሎም ኣለው። በዚ ምክንያት እዚ ድማ ሂወት ሰብ ከውሕስ ምስዘይኽእል ውድብ ብልፅግና ኣባል ኮይኑ ክፀንሕ ኣይደለን ክብሉ ድማ እዮም ኣብ ማሕበራዊ ገጾም ኣስፊሮም ዘለው። በዚ ጉዳይ እዚ ብዝርዝር ዝተዋሃብ መግለፅን ሓበሬታ እንኳ እንተዘየለ እቶም ሓላፊ ግን ምስ ብልፅግናን ኣብ ብልፅግናን ድማ ብኣመራርሓ ቅፅል ድሌት የብለይን ኢሎም ኣለው። ወሲኾም ድማ ምስ ኦሮሚያ ብልፅግና ሓቢረ ኣብ ሓደ ውድብ ውሽጢ ኮይኑ ክሰርሕ ኣይደለን እየ ምክንያት ድማ ኢሎም ከም ዝቐመጥዎ ናይ ኦሮሚያ ብልፅግና ኣብ ልዕሊ ኦነግ መጥቃዕቲ ክኸፍት እዩ ኢለ ስለዚ ኣምን ክብሉ ፅሒፎም ክልል ቤንሻንጉል ዕጡቃት ንሰላማውያን ሰባት መቕሳሎም ንዓይኒ መስካኽር ገሊፆም ኣለው። ኣብ ክልል ቤንሻንጉል ጉሙዝ ዞባ ካማሻ ወረዳ ሴዳል ዕጡቃት ንሲቪላት ቀቲሎም ንብረት ምዕናዊ መስካኽር ዓይኒ ኢና ዝብሉ ንድምፂ ኣሜሪካ ገሊፆም ነቲ ዝተፈፀመ ምጥቃዕቲ ዘረጋግፁ ሓላፊ ቢሮ ፀጥታን ህንፀትን ሰላምን። እቲ ክልል ኣይተ ኣቤት ኣልቦሮ ዕላምኦም ንህንፀት ዓብዪ ግድብ ህዳሴ ንምዕንቃፍ ናይቲ ክልል ሰላም ንምዝራግኒ ኢሎም ኣለው። ዕጡቃት ትማልን ሰላማውያን ሰባት ቀቲሎም ዝብሉ ናይ ዓይኒ መስካኽር ኣቶ ማቲ ሙላቱ እቶም ዕጡቃት ንቀያሕቲ ሰባት ጥራሕ እናፈለዩ ካብ ምጥቃዕ ብተወሳኺ ኣብ ልዕሊ ንብረት መንግስትን ውልቀ ሰባትን ጉድኣት ኣውሪዶም ኣለው ኢሎም ኣለው። ንሶም ንገዛእ ርእሶም ሓዊሱ ሰባት ንብረቶም ራሕሪሖም ምህዳሞም እውን ገሊፆም። ኣይተ ኣብዮት ነቲ መጥቃዕቲ ዝፈፅሙ ዕጡቃት ዲሞክራሲያዊ ምንቅስቃስ ህዝብታት ጉሙዝ እዮም እውን ክብሉ ከሲሶም ኣለው። ዝወረደ መጠን ጉድኣት ዛጊድ እንተዘይተፈለጠ እውን ካብ ሲቪላት ዕጡቃት መንግስትን ዝተቐተሉ ከም ዘለው እውን ገሊፆም ኣለው። እቶም ሓላፊ ቢሮ ህንፀት ሰላምን እቲ ክልል እቲ መጥቃዕቲ መንነት መሰረት ዝገበረ ኣይኮነን እዮም ኢሎም ዘለው። ኣብ ልዕሊ እቶም ዕጡቃት ስጉምቲ ይውሰድ ከም ዘለው እውን ወሲኾም ሓቢሮም። ርእቶ ዲሞክራሲያዊ ምንቅስቃስ ህዝብታት ጉሙዝ ንምርካብ ዝገበርክዎ ፃዕሪ ኣይተሳካዕለይን ክብል እዩ ቪኦኤ ፀብፂቡ ዘሎ። እዚ ከምዝኸሎ ኣብ ክልል ቤንሻንጉል ዕጡቃትን ሓንቲ ወረዳ እውን ከም ዝቆፃፀሩ ተሓቢሩ ኣሎ። ኣብ ምዕራብ ኢትዮጵያ ትርከብ ክልል ቤንሻንጉል ኣብ ዞባ ካማሼ ሴዳሌ ትበሃል ወረዳ ኣብቲ ከባቢ ዝንቀሳቀሱ ዕጡቃት ከም ዝቆፃፀርዋ ኮሚሽን ሰብኣዊ መሰላት ኢትዮጵያ ገሊፁ ኣሎ። እቲ ኮሚሽን ኣብ ዘውፅኦ መግለፂ እቶም ዕጡቃት ካብ ሶኒ 11 መያዝያ 2013 ዓ.ም ጀሚሮም ዳርጋ ንምልእቲ ወረዳ ሴዳሌ ተቆፃፂሮማ ምህላዎም እውን ሓቢሩ። ዞባ ካማሼ ኣብ ደዋዊ ክፋል እቲ ክልል ዝርከብ ኮይኑ እታ ዕጡቃት ተቆፃፂሮማ ትበሃል ዘላ ወረዳ ልዕሊ 25,000 ህዝቢ ከም ዝነበረዋ እቲ ኮሚሽን ሓቢሩ ኣሎ። እቶም ዕጡቃት ኣብ ልዕሊ እታ ወረዳ መጥቃዕቲ ምስ ፈፀሙ ምምሕዳር ናይታ ወረዳ ፖሊስን ብዙሓት ነበርትን ካብታ ወረዳ ሃሪሞም ከም ዝወፅኡ እቲ ዝወፀ ፀብጻብ ይሕብር። እቲ ነታ ወረዳ ተቆፃፂሩ ዝርከብ ዕጡቅ ጉጅለ ንነበርቲ ሓለፍቲ ናይታ ወረዳን ሰራሕተኛታትን መንግስትን ይቀትልን ይጨውን እውን ንብረት መንግስትን ህዝብን ይዕንኹም ዘሎ ኮሚሽን ሰብኣዊ መሰላት ኢትዮጵያ ሓቢሩ ኣሎ። ኮሚሽን ሰብኣዊ መሰላት ኢትዮጵያ ዘዘራረቦም ነበርቲ እቲ ከባቢ እቶም ዕጡቃት ብብዙሕ ብዓቅምን ልዕሊ ኣብቲ ከባቢ ዝርከብ ሰራዊት ናይ መንግስቲ ከም ዝኾኑን ናብቲ ከባቢ ተላኢኾም ኣሎ ዝተባሃለ ሓጋዚ ሰራዊት መንግስቲ እውን ክሳብ ሕጂ ናብቲ ቦታ ከምዘይበፅሐ እውን ሓቢሮም ኣለው። ኮሚሽን ሰብኣዊ መሰላት ኢትዮጵያ እቲ ወረዳ ኪኖ ብዕጡቃት እንትሓዙ ብዛዕባ መንነት እቶም ዕጡቃት ዝበሎ ነገር እውን የለን። እቲ ኮሚሽን ኣብቲ ከባቢ ዝኸፍአ ሰብኣዊ ቅልውላው ከይስዕብ መንግስቲ ቅልጡፍ ፍታሕ ከናድየሉ ፃውዒት እውን ኣቕሪቦም ኣለው። ኣብታ ምስ ሱዳን ትዳውብ ክልል ቤንሻንጉል ጉምዝ መተከል ካማሽን ኣሶሳን ዝበሃላ ሰለስተ ዞባታት እየን ዘለዋ። ኣብተን ዞባታት ቅድሚ ሕጂ እውን ብዕጡቃት ክፍፀሙ ብፅንሑ ተደጋጋሚ መጥቃዕቲ ብዙሓት ሰባት ንሞትን ምፍንቃልን ተቃሊዖም እዮም። ብፍሉይ ዞባ መተከል ብተደጋጋሚ መጥቃዕትታት ክፍፀማ ዝፀንሐ ዞባ ኮይና ነቲ ኣብታ ዞባ ዝፍፀም መጥቃዕትታት ንምቁፅፃር ኣብ ክልል ቤንሻንጉል ካብ መንግስትን ኣካላት ፀጥታን ዝተዋፀ ፍሉይ ሓይሊ ዕማም ካብ ዝቃወም ኣዋርሒ ኮይኑ ኣሎ። ቅድሚ 4 ወርሒ ብታሕሳስ 14/2013 ዓ.ም ኣብ ዞባ መተከል ወረዳ ብሎን ቀበሌ ብኩጂ ዕጡቃት ብዝተፈፀሙ መጥቃዕቲ ልዕሊ 100 ሰባት ብኣሰቃቂ ኣግባብ ከም ተቐተሉ ኮሚሽን ሰብኣዊ መሰላት ኢትዮጵያ ሰብ መዚ እቲ ሃገርን ምግላፁ ምዝከር እዩ። እቲ ቅድሚ 4 ወርሒ ኣብ ልዕሊ ሰላማዊ ሰባት ዝተፈፀመ ቀትለት ስዒቡ እውን ኣካላት ፀጥታ መንግስቲ ብዝወሰድዎ ስጉምቲ ኣብቲ መጥቃዕቲ ኢድ ነይርዎም እዩ ዝተባሃሉ ኣብቲ ናይ ክልልን ናይ ፌደራልን መሓውን ዝርከቡ ሓለፍቲ ኣብ ትሕቲ ቀይዲ ከም ዝኣተውን ካብቶም ዕጡቃት እውን ብዙሓት ከም ዝቐተሉ
ተገሊጽ ነርዩ መምሕዳር እትኸልል ነቲ መጥቃዕቲ ጸረ ሰላም ዝኾኑ ሓይልታት እዮም ፈፂሞሞ ኪኖም ምባል እቶም ዕጡቃት መን እዮም ዕላምኦም እንታይ እዩ ንዝብል ሕቶ ግን መብርያ ይሃበሉን እዩ። ክልል ቤንሻንጉል ጉሙዝ ምስ ሱዳን ዝዳውብ ልሙዕ መሬት ኮይኑ እቲ ኣብ መንጎ ኢትዮጵያን ሱዳንን ግብፅን ምስሓብ ፈጢሩ ዘሎ ዓብዪ ግድብ ህዳሴ ኢትዮጵያ ዝህነፀሉ ዘሎ ክልል እውን እዩ። ዩኒሴፍ ቅድሚ 2 ዓመት ኣብ ዝውፅኦ ፀብጻብ ኣብ ክልል ቤንሻንጉል 1.1 ሚሊዮን ህዝቢ ከም ዝነብር ገሊጹ ነይሩ እዩ። ኢትዮጵያ ኢትዮጵያ ጉባኤ መራሕቲ ሕብረት አፍሪካ ከካሄድ ሓሳብ አቅሪባ ኣላ። ኣብ መንበር ሕብረት አፍሪካ ፕሬዚደንት ኮንጎ ፍሌክስ ቺሴኬዲ ኣኼባ መራሕቲ አፍሪካ ክፅውዕ ኢትዮጵያ ጠሊባ ኣላ። ኢትዮጵያ ኣብ ጉዳይ ዓብዪ ግድብ ህዳሴ ዝካየድ ምይይጥ ክቕፅል ምግባር መራሕቲ ሕብረት አፍሪካ ንጉባኤ ምፅዋዕ ኣገዳሲ ምዃኑ እውን ገሊጻ ኣላ። እታ ሃገር ነዚ ዝበለት ቀዳማይ ሚኒስትር ኣብዪ ኣሕመድ ካብ መራሒ ሱዳን ዝተለኣኸሉ ደብዳቤ ኣብ ዝሃቡ ምላሽ ምዃኑ ሚኒስትር ጉዳያት ወፃኢ ኢትዮጵያ እዩ ኣመልኪቱ ዘሎ። በዚ መሰረት ኣብ ዝቕፅል ዝሳለጥ መስርሕ ድርድር ንምክያድ እቲ ሕዚ ኣብ ሓላፍነት ዘሎ ኣቦ ወንበር ሕብረት ኣፍሪካ ፕሬዚደንት ዲሞክራሲያዊት ሪፐብሊክ ኮንጎ ፍሌክስ ቺሴኬዲ ነቶም መራሕቲ ንኣኼባ ክፅውዖም ምሕታት ኣገዳሲ ከም ዝኾነ እቲ ሚኒስትር ሓቢሩ እዩ። ኣብ ጉዳይ ግድብ ህዳሴ ዝካየድ ዝርርብ ዕውት ከም ዘይኮነ ሕሳብ ልክዕ ከም ዘይኮነን ኣብቲ ዝሃቦ ምላሽ ዝሓበረ ዓብዪ ስምዕ ምትካላት ምፍራምን ዘይሻራዊ ጉጅለ ክኢላታት ምጥያሽን ውፅኢት ናይቲ ዝካየድ ድርድር ከም ዝኾነ እውን ኣመልኪቶ ኣሎ። ብዛዕባ እቲ ኣብ ቀረባ መዓልትታት ኣብ ዲሞክራሲያዊት ሪፐብሊክ ኮንጎ ከተማ ኪንሻሳ ዝተካየደን ብዘይ ምርድዳእ ዝተዛዘመ ዘተውን ኣብ ድብዳቤኡ ጠቂሱሉ ኣሎ። ኢትዮጵያ ኣብ ጉዳይ ግድብ ህዳሴ ዝካየድ ስሉሳዊ ድርድር ብመሪሕነት ሕብረት ኣፍሪካ ንክቕፅል ፅኑዕ ድሌት ከም ዘለዋ ወሲኹ ገሊጹ። ሕብረት ኣውሮፓ፣ ደቡብ ኣፍሪካን ኣሜሪካን ብተዓዛብነት ጥራሕ ክቕፅሉ ከምኡ እውን ኣብ ወንበር ሕብረት ናይ ትምትሕበር ሓላፍነት ብግቡእ ክፍፁም ኣገዳሲ ምዃኑ ደብዳበ እቲ ቀዳማይ ሚኒስትር የመልክት። ኣብ ውሽጢ 5 ዓመታትን ፀቱ ክዛዝም ትልምቲ ተታሒዙሉ ዝተጀመረ ዓብዪ ግድብ ህዳሴ ኢትዮጵያ ከይተዛዝመ ናብ 10 ዓመት ይኸይድ ኣሎ። ህንፀቱ ምስ ተዛዝመ ኣብ ኣፍሪካ እቲ ዝዓበየ ግድብ ከም ዝኸውን እውን ዝረበሉ ህዳሴ ኣብዚ እዋን 80% ስራሕቱ ከም ዝተወግነን ኣብ ዝመፅእ ዓመት ሓይሊ ከምንጩ ትፅቢት ከም ዘሎን ይግለጽ። ልዕሊ 5,000 ሜጋዋት ሓይሊ ኤሌክትሪክ ፀዓት ከምንጩ ትፅቢት ዝግበረሉ ግድብ ህዳሴ ህንፀቱ ተዛዚሙ ናብ ኣገልግሎት ኣብ ዝኣተወሉ እዋን እውን ንልዕሊ ፍርቂ ካብ ህዝቢ ኢትዮጵያ ንኢንዱስትሪታትን ጎረባብቲ ሃገራትን ሓይሊ ክቐርብ ከም ዝኽእል እውን ይዝረበሉ እዩ። ጉባኤ ርእሰ ብሔራት መንግስታት ሕብረት ኣፍሪካ ኣብቲ ሕብረት ዝለዓለ ደረጃ ስልጣን ዘለዎ ኮይኑ ፖሊሲታት እቲ ሕብረት የፅድቅ ቀዳምነት ዝወሃቦም ኣጀንዳታት እውን የነፅር። ዓመታዊ ትልም የውፅእን ኣፈፃፅማ እውን ይከታተል እዩ። ብተወሳኺ ድማ ንጉባኤ መራሕቲ ሕብረት ኣፍሪካን ኮሚሽን ሕብረት ኣፍሪካን ዝመርሑ ኣቦን ኣዶ መንበራትን ከምኡ እውን ኣቦን ኣዶ መንበራትን ይመርፅ። ሓደሽቲ ኣባል ሃገራት ናብቲ ሕብረት ይኣቱ። ኣብ ቀንዲ ጉዳያት እቲ ሕብረት ውሳነ እውን ይህብ።